ኣምላኽ ክንራኸብ፣ ብሓንሳእ ንኣምላኽ ክነምልኽ ባህ ብለኒ። ኣብ ዝኸድክዎ ቦታ ክኸይድ ከለኹ፣ ህዝቢ ኣምላኽ፣ እቲ ብደም እቲ ገንሸል ዝተዓደገ ህዝቢ ክርኢ ከለኹ፣ ንእግዚኣብሔር ኣምላኽ ኣመስግኖ። ሕጂ እታ ግዜ ክጥቀመላ ስለ ዝደሊ፣ ብዙሕ ኣብ ካልእ ዘረባ ኣይከብዝሕን እየ። ናብቲ ትምህርትና ቀጥታ ሓጺር ቃል ኣምላኽ ክንርኢ ኢና። ፍቓደኛታት ተኾንኩም፣ ካብ ዘለናዮ ቦታ ኩላትና ሓፍ ኢልና፣ ቆሎሴ ምዕራፍ 1፣ ኣብ ቆሎሴ ምዕራፍ 1 ቁጽሪ 24 ክሳዕ መወዳእታ ዘሎ። ሕጂ በቲ ምእንታኹም ዝኾነ ጸበባይ እሕጐስ ኣለኹ። ምእንቲ ስጋኡ፣ ንሳ ድማ እታ ማሕበር እያ፣ ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ። ኣነ ከምቲ ንኣይ ናባኻትኩም እተዋህበ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ። ማለት፣ እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቕዱሳኑ እተገልጸ ምስጢር ሃብቲ ክብሩ፣ ነዚ ምስጢር እዚ ኣህዛብ እንታይ ምዃኑ ኸፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ኸነቑሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ ጽዕር ኣለኹ። ኣብታ ቁጽሪ 28 ዘላ ቁሩብ ግዜ ወሲድና ካብ ቃል እግዚኣብሔር ኣምላኽ ክንካፈል ኢና። ንጸሊ። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ መዓልቲ እዚ፣ ስለዚ ሕብረትና እዚ። ኦ ጎይታ፣ ንስኻ ቅድሚ ምስራት ዓለም ስለ ዝፈለጥካና፣ ስለ ዝሓረኻና፣ ውሉድ ክንኮነካ ስለ ዝመደብካና፣ ምልኣት ዘመናት ምስ በጽሐ፣ ንወድኻ ንየሱስ ክርስቶስ ብመንፈስ ተጠኒሱ፣ ካብ ድንግል ተወሊዱ፣ ምእንታና ኣብ መስቀል ተሰቒሉ ክመውት፣ ገንሸል ፋስጋና ክኸውን እሞ ክብጀወና ስለ ዝሰደድካልና፣ ብሞቱ ከምዚ ሕጂ ኮይንዎ ዘሎ ወእግዚኣብሔር ኣቦ፣ ብምሕጻብ ሓድሽ ልደት፣ ብምሕዳስ መንፈስ ቅዱስ ስለ ዘድሓንካና ነመስግነካ ኣሎና። ወእግዚኣብሔር፣ ኣብዚ ምድሪ እዚ ክንነብር ከሎና፣ ምስ ደሓንናስ ክንገብሮ ዘሎና ዕዮ፣ ንነፍሲ ወከፍና ኣሚንካ መተዓይይትኻ ክንከውን ሂብካና ኢኻ። ወእግዚኣብሔር፣ ዓቢና ክንበጽሖ ዘሎና ደረጃ ኸኣ ነጊርካና ኣሎኻ። ብስም የሱስ ክርስቶስ፣ እቲ ፍቓድካን ድልየትካን ኣብ ህይወትናን ብኣናን ክፍጸም እጽሊ። ወእግዚኣብሔር፣ ኣብ መወዳእታ ጉያና ወዲእና ኣብ ቅድሜኻ ክንቀርብ ከሎናስ፣ ዓቢና ክንበጽሖ ዝግብኣና ዘይበጻሕናዮ ዘጣዕሰና ነገር ዘይብልና፣ ክንዓዮ ዝሃብካና ወእግዚኣብሔር፣ ከምቲ ወድኻ የሱስ ክርስቶስ እቲ ኣብ ምድሪ ክዓዮ ዝሃብካዮ ዕዮ ምስ ወድአ፣ ፈጺመ ኣኽበርኩኻ ዝበለካ፣ ወእግዚኣብሔር፣ ዕዮና ክንፍጽም፣ ዕዮና ብምፍጻም ከነኽብረካ፣ ብስም የሱስ ክርስቶስ ከተፋጥነና፣ ክትዛረበና፣ ክትቅስቅሰና፣ ወእግዚኣብሔር ኣቦ፣ ንመንፈስና ከተንቅሖ፣ ንኣእምሮና ከተበራብሮ፣ ንስጋና ሓይሊ ክትህበና ንጽሊ። ሕጂ ኸኣ ወእግዚኣብሔር ኣምላኽ ጎይታ ሰራዊት ኣቦ፣ ደገ ቃልካ ክፈተልና፣ ብርሃን ቃልካ ሃበና። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ መስገን። ኣብ መጽሓፍ ቅዱስ ከይድና ክንርኢ ከለና ኣብዚ ቁጽሪ 25 መጋቢነት ዝብል ቃል ርኢና ኣሎና፣ ረኣይዎ ኢኹም። ኣብ ኤፌሶን ምዕራፍ 3 ከይድና ክንርኢ ከለና ብዛዕባ እቲ መጋቢነታት ክዛረብ ከሎ መጋቢነት ጸጋ ኢሉ ኣሎ። ኣብ ቁጽሪ 3፣ ኣብ ቁጽሪ 9 ከኣ። ከምኡ ኸኣ እቲ ቃል ኣምላኽ ከይድና ክንሪኦ ከለና ኣብ ኤፌሶን ምዕራፍ 1 ቁጽሪ 8 ክሳዕ 10 ዘሎ መጋቢነት ምልኣት ዘመን ዝብል ኣሎ። ስለዚ መጽሓፍ ቅዱስ ብመጋቢነታት እተኸፋፈለ መጽሓፍ እዩ። እቲ መጋቢነት ዝብል ቃል ኣብኡ ተተርጒምልና ዘሎ እቲ ኦይኮኖሚያ ዝብል፣ እቲ ኢኮኖሚ ዝብል ቃል ካብኡ ዝመጸ እዩ። ስለዚ እግዚኣብሔር መንፈሳዊ ኢኮኖሚታት ኣለዎ ኣብቲ ኣብ ገጽ ምድሪ ዝፍጽሞ ፍቓዱ። ሕጂ ብዛዕባኡ ኣስፊሕና እንተዘይተዛረብና፣ እቲ መጋቢነት ሕጊ ዝበሃል ቅድሚ ምጽኣት የሱስ ክርስቶስ ዝነበረ ከም ዘሎ ንፈልጥ ኢና። ኣብ ወንጌል ዮሃንስ ምዕራፍ 1 ቁጽሪ 16ን 17 ሕጊ ብሙሴ ከም ዝተዋህበ ምስ ተነግረና፣ ጸጋን ሓቅን ግና ብክርስቶስ መጸ ኢልና ኣሎ። ስለዚ ብሙሴ እተዋህበ መጋቢነት ሕጊ ኣሎ፣ ብክርስቶስ ዝመጸ መጋቢነት ጸጋ ኸኣ ኣሎ። በቲ መጋቢነት ጸጋ እግዚኣብሔር ከምዚ በዓል ቤት ንስድራ ቤቱ እንታይ ከም ዝድረሩ፣ እንታይ ከም ዝብስሑ፣ ብኸመይ ከም ዝነብሩ ቤቱ ዘስተናብር፣ ንህዝቡ ዝኸውን ኣብ ገጽ ምድሪ ዝፍጽሞ መደቡን መንፈሳዊ ምግቡ ኸኣ ዝዕድለሉ መጋቢነት እዩ። እግዚኣብሔር ኣምላኽ መስገን። ብዛዕባ እዚ መጋቢነት ጸጋ ክነግረና ከሎ ሃዋርያ ጳውሎስ ኣብዚ ቁጽሪ 25 ጀሚሩ፣ ነቶም ቀዳሞት ወለዶ ደቂ ኣዳም ዘይተገልጸ ዝነበረ፣ ሕጂ ኣብዚ ዘመነ ሓድሽ ኪዳን እዚ ንቅዱሳኑ ዝተገልጸ ኢሉና ኣሎ። ኣብ ኤፌሶን ምዕራፍ 3 ቁጽሪ 5 ኸኣ እግዚኣብሔር ብመንፈስ ቅዱስ ገይሩ ነቶም ሃዋርያትን ነቢያትን ሓድሽ ኪዳን ዝገለጸሎም ኢሉና ኣሎ። ንዕኡ ኸኣ ኣብዚ ቦታ እዚ ክገልጾ ከሎ ወንጌል ኢልዎ ኣሎ። እቲ ወንጌል ካብ ምንታይ ክሳዕ ምንታይ እዩ? ሕጂ ኣስፊሕና እንተዘይተዛረብናሉ፣ እቲ ወንጌል ንሱ መጋቢነት ጸጋ እዩ። እቲ ወንጌል ብምሉኡ ኣብዚ ሕጂ ዘሎ እቲ መጋቢነት ምልኣት ዘመናት ኢልዎ ዘሎ ኣብ ኤፌሶን ምዕራፍ 1 ክሳዕ ዝፍጸም ዝዓይይ ዘሎ፣ ኣብ ገጽ ምድሪ ዝፍጸም ዘሎ እዩ። እግዚኣብሔር ናቱ መደብ፣ ናቱ ሕንጻጽ፣ ናቱ ኣጀንዳ ዝገብረሉ ዘሎ እዩ። እቲ መደቡ ኸኣ እግዚኣብሔር ኣምላኽ መስገን ኣብ ግብሪ ሃዋርያት ምዕራፍ 15 ቁጽሪ 14 ክነግረና ከሎ፣ ካብ ኣህዛብ ጸዊዑ ንዕኡ ዝኸውን ህዝቢ ምእንቲ ከውጽእ ኢሉና። ነቶም ዝመጹ ኸኣ ብክርስቶስ ዓብዮም ሙሉኣት ክኾኑ እዩ ኢሉና። እግዚኣብሔር ኣምላኽ መስገን። እዚ መጋቢነት እዚ ይብል ኣሎ ሃዋርያ ጳውሎስ፣ ንዓይ ሕድሪ ተዋሂብኒ፣ ብፍላይ ከኣ ንዓኻትኩም ኣህዛብ ዘይእስራኤላውያን ንዝኾንኩም ህዝቢ ሕድሪ ንዓይ ተዋሂቡኒ፣ ኣብ ኩሉ ቦታ ነዚ ወንጌል እዚ ክሰብኮ ኢሉና ኣሎ። ነቕልበሉ። ኣብቲ ቁጽሪ 25 ናባኻትኩም እተዋሃበኒ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ፣ እቲ ቃል እግዚኣብሔር ኣብ ኩሉ ክቃላሕ፣ ኣብ ሕልና ሰባት፣ ኣብ ኣእምሮ ሰባት፣ ኣብ መንፈስ ሰባት፣ ኣብቲ ናብራ ሰባት፣ ኣብቲ ሓዳር ሰባት፣ ኣብቲ መነባበሪኦም፣ ኣብቲ ኢኮኖሚ ሰባት፣ ኣብ ኩሉ ዓሌት፣ ኣብ ኩሉ ህዝቢ፣ ኣብ ኩሉ ቋንቋ እቲ ወንጌል ምእንቲ ክመልእ ኢለና። እንታይ ማለታ ከም ዝኾነት እንድዒ ሮሜ ምዕራፍ 15 ከይድና ንርኣዮ። ኣብ ሮሜ ምዕራፍ 15 ፓስተር ሓድሽ መጽሓፍ እንዲ ይብኒ፣ ስለዚ ንዓባ ተገንጸል ተበልኮ ምግንጻል ይኣብየኒ ኣሎ። ሕራይ። ካብ ላዕሊ ጀሚርና ከነንብቦ ንኽእል ኢና። ሮሜ ምዕራፍ 15 ኣብቲ ከባቢ ቁጽሪ 19 ዘሎ እየ ክንርእዮ ዘልየ ዘለኹ። እምበኣርሲ ብሓይሊ መንፈስ ቅዱስ ብሓይሊ ትምህርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገበሮስ ክዛረበሎ እኳ ኣይደፍርን እየ እሞ፣ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣሎኒ። ከምዚ ካብ የሩሳሌምን ከባቢኣን ጀሚረ ክሳዕ እሊሪኮን ነቲ ወንጌል ክርስቶስ ብምሉእ ሰበኽክዎ። ኣብ ኩሉ ክመልእ ክብል ከሎ ብምሉእ ትሕዝትኡ፣ ብምሉእ ሓይሉ ኣብ ኩሉ ቦታ ክስማዕ፣ እቲ ወንጌል ካብቲ እቲ ትሕዝትኡ ኣምላኽ ዘትሓዞ ወንጌል ንዝኣምን ዘበለ ኩሉ ዘድሕን ሓይሊ ኣምላኽ እዩ ኢሉና ኣሎ ኣብ ሮሜ ምዕራፍ 1 ቁጽሪ 16። እቲ ዱናሚስ ዝኾነ ሓይሊ ዘለዎ ኣብዚ ሕጂ ከነንብቦ ከለና ኣብዚ ሮሜ ምዕራፍ 15 ኣብ ቁጽሪ 29 ከኣ ብምልኣት በረኸት ወንጌል ክርስቶስ ምእንቲ ክመጸኩም ኢሉ ኣሎ። ምልኣት በረኸት ዝሓዘ ወንጌል ንደቂ ሰባት ብኹሉ መኣዝናት ህይወቶም ምሉኣት ክኾኑ ዝገብሮም ወንጌል ኣብ ኩሉ ቦታ ብምልኣት ወይ ከዓ ብምሉኡ ክሰብኮ ኢሉ ኣሎ። እግዚኣብሔር ኣምላኽ መስገን። ስለዚ እቲ ወንጌል ክስበኽ ከሎ ዘይደሓኑ ሰባት ይጽውዕ። ወንጌል ክስበኽ ከሎ፣ እቲ ቃል ኣምላኽ ዝኾነ ወንጌል ክስበኽ ከሎ፣ መንፈስ ቅዱስ እቲ ሳልሳይ ኣካል ስላሴ የሰንዮ። ኣብ ቀዳማይ ተሰሎንቄ ምዕራፍ 1 ቁጽሪ 5ን 6ን ኢሉና ዘሎ፣ እዚ እቲ ቃልናሲ ብመንፈስ ቅዱስን ብሓይልን ብብዙሕ ምርዳእን እምበር ብቓል ጥራይ ኣይመጸኩምን እዩ ኢሉና። ናትና ሓሳብ ክንዛረብ ከለና ግና መንፈስ ቅዱስ ኣየሰንዮን እዩ። እቲ ቃሉ፣ እቲ ወንጌል ክስበኽ ከሎ ግና ናተይ እዩ እዚ መልእኽቲ እዚ። እዚ ቃል እዚ ናተይ እዩ ይብል እሞ የሰንዮ፣ ንሰባት የረድኦም፣ ንሰባት ይረትዖም፣ ንሰባት ልቦም የብርሃሎም፣ ንሰባት ልቦም ይኸፍተሎም። እግዚኣብሔር ኣምላኽ መስገን። ናብ ምድሓን ክመጹ ልቦም ይወግኦም። ክንስሕ እንተደለዩ፣ ክምለሱ እንተደለዩ፣ ይንስሑ፣ ይምለሱ፣ ኣሚኖም ይድሕኑ። ምድሓን መጀመርታ እምበር መወዳእታ ኣይኮነን። ንሰማይ ኢና ተጸዊዕና። ኩሉ ሳዕ እቲ ኣገልግሎት እቲ ወንጌል መብዛሕትኡ ምዝካር እዩ። ምልእታ መልእኽቲ ሮሜስ መዘከርታ እዩ ኢልዎም ኣሎ። ስለዚ መልእኽቲ ሮሜ ክጽሕፈሎም ከሎ መዘከርታ እዩ። ካልኣይ ጴጥሮስ ክጽሓፍ ከሎ ከዘክረኩም እዩ ኢልዎም፣ መዘከርታ እዩ። ብምዝካር ንሓሳብኩም ከንቅሖ ኢሉ ኣሎ። ኣገልግሎት ቤተ ክርስቲያን ነቲ ዘይፈለጥዎ ትምህረሉ ኣዝዩ ዝተወሰነ እዩ። መብዛሕትኡ ግዜ ነቲ ዝፈልጥዎ ክነብሩሉ ምዝካር እዩ። ስለዚ ንሰማይ ከም ዝተጸዋዕኹም ከዘክረኩም እደሊ። ኣብዚ ምድሪ እዚ ክንነብር ከለና ዲሰንት ላይፍ ዝነብሩ ሰባት ክንከውን ኣይኮናን ተጸዊዕና። ኣብዚ ምድሪ እዚ ክንነብር ከለና ጥዑይ ስድራ ቤት ንኽህልወና፣ ኣይኮነን፣ ኣይኮናን ተጸዊዕና። እንሱ ተወሳኺ ኮይኑ ዝውሰኸልና እዩ። ኣልቲሜትሊ ንሰማይ ኢና ተጸዊዕና። ኣብዚ ምድሪ እንነብሮ ናብራ ድሕሪ ሓጺር ግዜ ክውዳእ ስለ ዝኾነ፣ ሰብኣይን ሰበይትን ኣብ ሓደ ሩም ንቕመጥ ምዃንና፣ I don't know፣ ሩምሜት ዘይክንከውን ንኽእል ኢና። ኣብ ኤዥያ ዘለዉ ወይ ቅድሚ 1000 ዓመት ዝነበሩ ኣመንቲ ዝያዳ ዝቐርቡና ክኾኑ ይኽእሉ እዮም ኣብ ሰማይ ምስ ከድና። ከምቲ ዝመስለና ዘይክኸውን ይኽእል እዩ። ንሰማይ ኢና ተጸዊዕና። እግዚኣብሔር ኣምላኽ መስገን፣ ንሰማይ ክንጽዋዕ ከለና ሙሉኣት ክንከውን፣ ኣብዚ ቁጽሪ 28 ኢሉና ኣሎ፣ ንሳ እያ እታ ከቕልበላ ዝደሊ ዘለኹ። ንሕና ድማ ንኹሉ ሰብ ብክርስቶስ ሙሉእ ጌርና ኸነቑሞ ኢሉና። ስለዚ እታ ሙሉእ ተተርጒማ ዘላ ተለዮስ ትብል ቃል እያ። ኣብቲ ዓውደ ንባብ እቲ ጽሑፍ ክውስኖ ይኽእል እዩ። በዛ ኣብዚ ዝዛረበሉ ዘሎ ግና ዓብዮም ዝበጽሑ ኣባጽሕ ማለት እዩ። ቆልዓ ተዕብዮ፣ ድሕሪ ዝተወሰነ ግዜ ግና ባዕሉ ይውስን። ኣበይ ዓዲ ይነብር፣ ንመን ይምርዖ፣ እንታይ ዓይነት ስራሕ ይሕዝ፣ እንታይ ዓይነት ገዛ ይገዝእ፣ እቶም ወለዲ ዘመድ ኢና ንኸውን። ካብኡ ንደሓር ብንዳ ሰብኣይ ብንዳ ሰበይቲ ዝኾኑ ኩላቶም ስለ ዘለዉ፣ ኩላትና እሳቶም ሓደ ስድራ ቤት ይስርቱ ስለ ዘለዉ ኣዝማድ ኢና ንኸውን። ብኻልኣይ ደረጃ ንስራዕ። እቲ ምሳና ከለዉ ዝመሃርናዮም፣ ዝመዓድናዮም፣ ዳሕራይ ክውስኑ ከለዉ ጽቡቕ ውሳኔ ንኽውስኑ ተዳልዮም ክኾኑ ኢና ተስፋ ንገብር ማለት እዩ። ኣብቲ ውሳኔታቶም ግና ኣይንኣቱን ኢና። ስለዚ ዓብዮም ክበጽሑ ከለዉ እቶም ኣመንቲ ዝውስኑ ይኾኑ፣ ደቀ መዛሙርቲ የሱስ ክርስቶስ ይኾኑ። ፍቓድ ኣምላኽ እንታይ ከም ዝኾነ ንሳቶም ባዕሎም ዝፈልጡ ይኾኑ። እግዚኣብሔር ኣምላኽ መስገን፣ ኣበየናይ ግዜ እንታይ ክገብሩ ከም ዘለዎም ዝፈልጡ ይኾኑ። ስለዚ ሙሉኣት ጌርና ከነቑሞም ኢሉ። እንታይ እንታይ ንገብር ኣለና? ሓደ፣ ነቲ ወንጌል ንነግር ኣሎና። እታ ንነግር ኣሎና ተተርጒማ ዘላ ብኽልተ ቃላት ዝቖመት ቃል እያ። ኣዋጅ ክሳዕ ርሑቕ ምብጻሕ። ካብቲ ሓደ ነቶም ሰባት ሙሉኣት ጌርና እነቑመሉ ነቲ ወንጌል ነቃልሖ። ድምጺ እቲ ወንጌል ኣብ ኩልንትንኦም ክሳዕ ዘቃልሕ፣ ከምቲ ንኤርምያስ ዝኾኖ ኣብ ኣዕጽምቶም ከም ዝነድድ ሓዊ ክሳዕ ዝኸውን፣ ኣብ ኣተሓሳስባኦም፣ ኣብ ውሳኔታቶም ዝመልኽ ስልጣን ዘለዎ ክሳዕ ዝኸውን፣ ነቲ ወንጌል ንነግሮ። ካብቲ ሓደ ወንጌል ብምልኣት ክሳዕ ዘይተነግረ ኣመንቲ፣ ብሱላት ኣመንቲ ኣብ ቤተ ክርስቲያን ኣይርከቡን እዮም። ብዙሕ ኣቋራጭ መገዲ ንደሊ ኢና፣ ግን ሪሊ ክዓብዩ እንተ ደኣ ኮይኖምሲ፣ ብዘይ እቲ ቃል ኣምላኽ ዝዓቢ ኣማኒ የልቦን። ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ኢልና፣ ብኡ ንምድሓን ምእንቲ ክትዓብዩ ኢልና ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 1 ክሳዕ 3 ዘሎ። እቲ ሕዋስ ዘይብሉ ጥዑይ ዝኾነ መንፈሳዊ ጸባ ብዝተመገብናዮ መጠን ንዓቢ። ንዕኡ ብዘይተመገብናዮ መጠን ከኣ ኣይንዓብን። ክንዲ ምንታይ ኣብ ቤት ኣምላኽ ነዊሕ ዓመታት ንጽናሕ። ስለዚ ሃዋርያ ጳውሎስ ብክርስቶስ ሙሉኣት ጌርና ምእንቲ ኸነቑሞምሲ እንታይ ንገብር ኣሎና ኢሉና ኣሎ? ንነግር ኢሉና። ካልኣይ እንታይ ንገብር ኣሎና ኢልና? ንምዕድ። በቲ ወንጌል ጌርና ኢና ንምዕድ። ነቲ ዝነገርናዮም ክነብሩሉ ንምዕድ። እቲ ዝፈለጥዎ ሓቂ ኣብ ባይታ፣ ኣብቲ መነባብሮኦም፣ ኣብቲ መዓልታዊ ናብርኦም ብህይወቶም ክረኣይ ንምዕድ። በቲ ወንጌል ጌርና ኢና ንምዕድ። ብሳይኮሎጂ ጌርና ክንምዕድ ኣይንኽእል ኢና። ኣብ ካልእ ብዝረኸብናዮ ዓይነት ጌርና ክንምዕድ ኣይንኽእል ኢና። ጽቡቕ ሓበሬታ ክኸውን ይኽእል እዩ። ንሱ ኣብቲ ውሽጦም ኣትዩ ዝዓዪ ሓይሊ ግና ኣይህልዎን እዩ። ጽቡቕ መገዲ ክትፈልጥ ይከኣል እዩ፣ እንተኾነ ግና ነቲ ጽቡቕ መገዲ ዘፍልጥ ሕጊ እግዚኣብሔር ንእስራኤላውያን ሂብዎምሲ ንኣስታት 1500 ዓመት ዝኣክል ተዋሂብዎም ክገብርዎ ኣይከኣሉን። ወንጌል ግና ኣብቲ ውሽጢ ኣትዩስ ከኣሊ ኸኣ ይገብረካ እዩ። የፍልጠካ ጥራሕ ዘይኮነስ፣ ነዚ ዝፈለጥካዮ ክትነብረሉ ኸኣ የኽእለካ እዩ። ኣባኻ ድልየት ይገብር፣ ግብሪ ኸኣ ይገብር። እግዚኣብሔር ኣምላኽ ይመስገን። ስለዚ ንዑ ኢና ነቐድሞ፣ ንዑ ኢና ንፍንዎ። ብርቱዓት ሸፋቱ ክመጹ ከለዉ፣ በቲ ቀደም ብርቱዕ ከልቢ ተሊካ፣ ነቲ ከልቢ ኢኻ ትፍንወሎም። ስለዚ እቲ ቃል ኣምላኽ ክመጽእ ከሎ፣ ኣብቲ ውሽጥና ዘሎ ኣንጻር ኣምላኽ፣ ኣንጻር ካልኦት ዝኻምሳና እውን ዝቐርቡና ሰባት ዝዕምጽ ዓይነት ባህሪና፣ ንዕኡ ብምልኡ ዘሰንፎ፣ ንኣምላኽ ንግዛእ፣ ጥዑያት ኣመንቲ፣ ጥዑያት ወለዲ፣ ጥዑያት ሰብ ሓዳር፣ ጥዑያት ሰራሕተኛታት፣ ጥዑያት ተማሃሮ፣ ጥዑያት መምሃራን ክንከውን፣ ጥዑያት ዜጋ ክንከውን ዝገብረና፣ ነቲ ኩሉ እቲ ባህሪና ክልውጦ ዝኽእል ንሱ እዩ እሞ፣ ንምዕድ ኢሉና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። በቲ ወንጌል ጌርና ንምዕዶም እሞ፣ ክንምዕዶም ከለና ከም ኣደ ንኸውን፣ ከም ኣቦ ኸኣ ንኸውን ኢና። ኣብ ቀዳማይ ተሰሎንቄ ምዕራፍ 2 ካብ ቁጽሪ 10 ጀሚሩ ከንብበ። ኣባኻትኩም እትኣምኑ ዘለኹም ብቕድስናን ጽድቅን ብዘይ መንቅብ ምንባርና ንስኻትኩምን ኣምላኽን ምስክር ኢኹም። ከምቲ እትፈልጥዎ ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ ንነፍሲ ወከፍኩም ከም ኣቦ ንውሉዱ ኸመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ኣምላኽ ንመንግስቱን ክብሩን እዩ ጸዊዕና ኢልና። ናብ ምንታይ ጸዊዕና? ናብ መንግስቱ እዩ ጸዊዕና። እቲ ኣብ መንግስቱ ዘሎ ክብሪ ኸኣ ተኻፈልቲ ክንከውን እዩ ጸዊዕና። ናብ ክብሪ እዩ ጸዊዕና። ንዕኡ ብቑዓት ኮንኩም ክትነብሩስ ኢሉና ኣሎ። እታ ናብ ብቕዓት ተተርጒማ ዘላ ቃል ማዕረ ዝምዘን ማለት እዩ። ስለዚ እቲ ጽዋዓና ኣብዚ ሓደ ሸነኽ መንጽር ናይቲ ሚዛን ኣሎ። እቲ መዓልታዊ ንነብሮ ናብራና ኸኣ ኣብቲ ሓደ እቲ መንጽር እቲ ሚዛን ማዕሪኡ ዝምዘን ክኸውን ከም ኣቦ ንውሉዱ ንእግሪ መገድና ንሓዞ። ብስጋ ኣቦታት እውን ክገብርዎ ዘለዎም ይነግረና ኣሎ። ብፍላይ ከኣ እቶም ብመንፈስ ኣቦታት ዝኾኑ ዝገብርዎ ይነግረና ኣሎ። ንምዕድ። እታ ምምዓድ ተተርጒማ ዘላ ቃል ኣብ ጥቕኡ ተጸጊዕኻስ ከም ዝተጸዊዕኻ ንምሕጋዝ ዝመጻኻ ምፍጣን፣ ኣጆኻ፣ ሕልንኦም ከይዓርብ፣ ተስፋ ከይቆርጹ፣ ከይስልክዩ፣ ከይሕልሉ፣ ነቲ ዝጀመርዎ ጽቡቕ ጉዕዞ ተስፋ ቆሪጾም ሕልንኦም ዓሪቡ ከይገድፍዎ። ኢንፋክት ግሪኻውያን ነዚ ቃል እዚ ኣብ ናይ ወተሃደር ክገልጹ እዮም ዝጥቀምሉ ዝነበሩ። ኣብቲ ቅድም ናብ ውግእ ምስ ከዱ እቶም ወተሃደራት እሞ ኣብቲ ውግእ ምስ ተሳዕሩ፣ ሓንሳእ እንተ ደኣ ተሳዒርካ ኩሉ ሳዕ ድሁል ኢኻ ትኸውን ዋላ ሰብ። ስለዚ እንተ ደኣ ንሓደ ሰብ ክደሃል ደሊኻዮ ቀዲምካ ኢኻ ትሃርሞ። ሽዑ ብትን ይብል እቲ ኣብ ውሽጡ ዝነበረ እሞ ንሳ ኩሉ ሳዕ ትዝከሮ። ኣብ ውግእ ብኸምዚ ዓይነት መገዲ እንተ ደኣ ተሳዒሩ ሓደ ሰራዊት፣ ስለዚ ንሰራዊትካ ክሰዓር ኣይትደልዮን ኢኻ። ዝኾነ ይኹን መንግስቲ ዝኣክል ስንቂ፣ ዝኣክል ዕጥቂ፣ ዝኣክል ሪሶርስ ከይሓዘ ናብ ውግእ ከሰልፎ ኣይግባእን እዩ። እንተ ደኣ ተሳዒሩ ግና ኩሉ ሳዕ ናይታ ዝተሰዓራ ስዕረት ስምብራት ኣብቲ ሓሳቡ ትነብር እያ። ስለዚ ብኸምዚ ዓይነት ምስ ተሰዓሩ እሞ እቲ ናይ ወተሃደር ወኒ ኩሉ ምስ ጠፍአ ካልእ መራሒ ተላኢኹ ሞራል፣ ናይ ውግእ ሞራል ናብ ውሽጦም ኣስሪጹ ኢንስፓየር ገይሩ ከምቲ ቅድም ዝገብርዎ ዝነበሩ ከይተሰዓሩ ከለዉ ዝነበሮም ናይ ወተሃደርን ናይ ውግእን ወኒ ንኽህልዎም ንዝግበር ግብሪ እዮም እታ ምምዓድ ፓራካሊኦ ትብል ቃል ዝጥቀሙላ ዝነበሩ። ስለዚ ኣብ ሓጢኣት ዝወደቐ እሞ ኣኺልኒ እዩ ድሕሪ ሕጂ ኢሉ ዝተረመሰ፣ ብኸምዚ ዝተቐጥዐ፣ በዚ እውን ዝተጠቕዐ፣ በዚ እውን ዝተጠቕዐ፣ ካብ ሕጂ ንደሓር ኣነ ኣብ ቅድሚ ኣምላኽን ኣብ ቅድሚ እቲ ህዝቢ ኣምላኽን ሰብ ኮይነ ጠጠው ክብል ኣይኽእልን እየ ኢሉ ሕልናኡ ዘዕረበ፣ ዝሰልከየ፣ ኣብቲ ጥቕኡ ኸይድካ ኣጆኻ ትኽእሎ ኢኻ ኢልካ ጽቡቕ ዘረባ ተዛሪብካ፣ እቲ ቅድም ከይወደቐ ከሎ ዝነበሮ ዓይነት ብርታዐ ንኽህልዎ ምግባር ክገልጹ እዮም ዝጥቀምሉ ዝነበሩ። ስለዚ ናይ ኣቦ ስራሕ ሓደ ከምዚ እዩ። እቲ ምፍጣን ተተርጒማ ዘላ እታ ቃል ግን ስትረች ምግባር፣ ናብቲ ናቶም ደስተኒ ኣቢልካ እቲ ክበጽሕዎ እቲ ዘለዎም ዓቕሚ ብምልኣት ኣብ ህይወቶም ንኽፍጸም ጽዋዕኻ እዚ እዩ። ኣምላኽ ብኸምዚ እዩ ዝርእየካ። እቲ እግዚኣብሔር ኣብ ውሽጥኻ ደኲንዎን ኣቐሚጥዎን ዘሎ እዚ እዩ እናበልካ ኣብቲ በጺሖምዋ ዘለዉ ደረጃ ብምብጽሖም ዕጉባት ከይኾኑ፣ እቲ ዝተጸዋዕካሉ ዕላማ ካብቲ በጺሕካዮ ዘለኻ ንላዕሊ እዩ እናበልካ ናብኡ ገጾም ክመጣጠሩ ምፍጣን። መሊሱ ነጊርና ኣሎ። ብሳልሰይቲ ምምስካር፣ እቲ ዝወደቕካዮ፣ እቲ ዝተጋገኻዮ፣ እቲ ዝተሞከርካዮ፣ እቲ ካብ ምውዳቕ ዝተንሳእኻዮ፣ ኣነ እውን ብኸምኡ ሓሊፈ እየ፣ ይሕለፍ እዩ ብምባል። ስለዚ ይብለና ኣሎ ሃዋርያ ጳውሎስ ክነግረና ከሎ፣ ነቲ ወንጌል ንነግር ምሉኣት ክንገብሮም እንተኾይንና ንነግር ኢና ኢልና፣ ብኻልኣይ ደረጃ ኸኣ ንምዕድ ኢና ኢልና፣ ብሳልሳይ ደረጃ ንኹሉ ሰብ እውን እናመሃርና ኢልና። እቲ ወንጌል ብምምሃር ይንገር እዩ፣ ብምምዓድ ይንገር እዩ፣ ብምእዋጅ ኣብ ርሑቕ ክስማዕ ብምግባር ይንገር። ኢንፋክት እቶም ተምሃሮ መጽሓፍ ቅዱስ ናይ ሓድሽ ኪዳን 31 መገድታት ኣነጋግራ ቃል ኣምላኽ ከም ዘሎ ካብ ሓድሽ ኪዳን ኣውጺኦም ነጊሮምና ኣለዉ። ስለዚ ብሓንቲ መገዲ ኣይኮነን ዝንገር። ኩሉ እቲ ቃል ኣምላኽ ናብቲ ውሽጢ ሰባት ክኣቱ እንተ ደኣ ኮይኑ፣ እተን ሕጂ ሰለስተ ኣብዚ ተነጊረናና ዘለዋ ርኢናየን ኣለና። ኣብዛ ቆሎሴ ማለት እዩ፣ ንነግር፣ ኣዋጅ ዓይነት፣ ንምህር፣ ምግላጽ፣ ክርድኦም እንታይ ይኸውን ከም ዘሎ እቲ መምርሒታት ሓደ ብኽልተ እናበልካ ገሊጽካ ምርዳእ። ኩሉ ሰብ ብሓሳቡ ርዱእ ይኹን ኢሉና ኣሎ ሮሜ ምዕራፍ 14 ቁጽሪ 5። ብሓሳቦም ርዱኣት ክኾኑ። ኣቦርሽን ስለምንታይ ሓጢኣት ከም ዝኾነ ብሓሳቦም ርዱኣት ክኾኑ። ምፍታሕ ስለምንታይ ሓጢኣት ጉጉይ ከም ዝኸውን ብሓሳቦም ርዱኣት ክኾኑ። ኣብቲ ሓሳቦም ንኣምላኽ ክነብሩ ከለዉ፣ ኣገልግሎት ስለምንታይ መስዋእቲ ከፊሎም የገልግሉ ብሓሳቦም ርዱኣት ክኾኑ። ስለምንታይ ጀሚሮም ዘይገድፍዎ ብሓሳቦም ርዱኣት ክኾኑ ምሂርና ነረድኦም። እቲ ወንጌል ክመሃር ከሎ፣ ብምዕዶ ክንገር ከሎ፣ ብምንጋር ብኣዋጅ ክንገር ከሎሲ ኢሉና ኣሎ። ንኹሉ ሰብ ብክርስቶስ ሙሉኣት ጌርና ከነቑሞ። ኣብቲ ትግርኛና ንጽርቲ ዘይኮነትልና ምእንቲ ትብል ኣላ፣ ሂና ትብል። ዕላማ ናይዞም ሰለስተሲ ውጽኢት፣ እቲ ዝድለ ዘሎ ውጽኢት፣ እቲ ወንጌል ብደረጃ ትምህርቲ፣ ብደረጃ ምምዓድ፣ ብደረጃ ምንጋር ናብ ኩሉ ምስ ተነግረስ፣ እቲ ትጽቢት ዝግበረሉ ዘሎ ውጽኢት ኩሉ ሰብ ብክርስቶስ ሙሉእ ኮይኑ ኣብ ቅድሚ ክርስቶስ ክቐውም እዩ። እግዚኣብሔር ኣምላኽ ይመስገን። ስለዚ ንሰማይ ኢኹም ተጸዊዕኹም። እቲ ዕላማ ኸኣ ናይቲ ጽውዓና ሓደ፣ እቲ ዕላምኡ ኣብ መወዳእቱ ብክርስቶስ ኣባጽሕ ሙሉኣት ዓብዮም ዘእከሉ ኮይና ክንቀውም እዩ። ኣብዚ ክንበጽሕ ዝገብረና ወንጌል ክስበኽ ከሎ፣ ወንጌል ብምዕዶ ክንገር ከሎ፣ ወንጌል ብትምህርቲ ክንገር ከሎ እዩ። እግዚኣብሔር ኣምላኽ መስገን። ኣብ ኩሉ ቦታ ከመይ ጌርካ ንወንጌል ተቃልሖ? ኣብ ኩሉ መቃልሑ ከም ዝስማዕሲ፣ እዚ ክርስቶስ ክሳዕ ዝመጽእ ሰባት ክድሕኑ ዝገብርን ንዝደሓኑ ብክርስቶስ ሙሉኣት ዝገብር ወንጌል ምንጋር እዩ ኢሉና ኣሎ። ኣርሒቑ ከም ዝስማዕ ምግባር ከመይ ጌርና ከም ዝስማዕ ንገብሮ? ንጳውሎስ ሕድሪ ተዋሂብዎ፣ ድሕሪ ጳውሎስ ንጢሞቴዎስ፣ ድሕሪ ጢሞቴዎስ ከዓ እናቐጸለ ኣባይን ኣባኻትኩምን በጺሑ ኣሎ። መደብ ኣምላኽ ኣባይን ኣባኻትኩምን በጺሑ ኣይኮለፍ። እቲ እግዚኣብሔር ክገብሮ ዝሓሰቦ በዚ ወንጌል እዚ ገይሩ ኸዓ ንዕኡ ዝኾኑ ንዘለዓለም ኣብ ሰማያት ብቑዓት ዝኾኑ ህዝቢ ከዳልዎ ዝሓሰቦ ኣይተዓንቀፍ። ስለዚ ከመይ ጌርና ኢና ነቃልሖ እንተ ደኣ ኢልና፣ ወል ኣብ ሂውስተን ንዘሎ ብእግርኹም ክትከዱ ትኽእሉ ኢኹም ኢሉ ሓስብ። ኣብ ኤርትራ ንዘሎ ግና ማእዘር ሰማይ ኣምላኽ ዝሃበና ዓቢ ዕድል፣ ደገ ዝኸፈተልና፣ ኣምላኽ ባዕሉ ዝኸፈተልና ዕድል እዩ። ኣብዚ ግዜ እዚ ብውሕዱ 10 ሚልዮን ዝኾኑ ሰባት ኣብ ኢትዮጵያን ኣብ ትግራይን ኣብ ኤርትራን ይሰምዕዎ እዮም። ኣብ ዝሓለፈ ከምኡ ኢሎም ኣለዉ። ካብ ትግራይ ዝመጹ ኣብ ዱባይ ከምኡ ኢሎም ኣለዉ። ካብ ኣስመራ ዝመጹ ከዓ ከምኡ ኢሎም ኣለዉ። ብቐጻሊ ከዓ እቲ ንሰምዖ ንሱ እዩ። ሕጂ ግና ጠጠው ክብለሉ ኣብ ዝኽእል ደረጃ በጺሑ ኣሎ። ብሕጽረት ባጀት ናብዚ ዝመጻእናሉ ዋና ምኽንያት ከዓ ንሱ እዩ። ድምፂ ሃቡ፣ ማእዘር ሰማይ ይቐጽል ዶ ጠጠው ይብል እንተ ዝበሃል እንታይ ቮት ከም ትገብሩ እንድዒ? እታ ሎም መዓልቲ እትህቡና ምላሽ ነቲ እንገብሮ ነገር ቮት ኢኹም ትገብሩ ዘለኹም። ማእዘር ሰማይ ይተዓጾ ወይ ከዓ ይቐጽል። እዚ ኢለ ኣነ ኣገልጋልቲ ወንጌል እንዴት ካልእ ዘረባ ንተስፉ ክገድፈሉ እየ፣ ዳሕራይ ክነግረኩም እዩ። ክንጽሊ ኢና፣ ንጸሊ። ብኻ ዘይትቐረብ፣ ነገር ግን ፈቲኻ ፈቲኻ ንሓደ እንኮን ዝኾነ ወድኻ ኢየሱስ ክርስቶስ ኣብ መንጎናን ኣብ መንጎኻን መስዋዕቲ ዕርቂ ክኸውን ዝሰዋእኻ ኣምላኽ ክስዋዕ ዝሓደግካዮ ኣቦ ነመስግነካ ኣለና። እዚ ቃል ሓቂ ቃል ወንጌል ኣምላኽ ኣባናን ኣብቶም ድሕሪና ዘለውን ክበጽሕ መንታን ብርሃን ኣምላኽ እግዚኣብሔር ኣምላኸ ብፍላይ ንህዝብና ፈውሲ ኮይኑ ክኣትዎ ካብቲ ምምሕዳር ሃገር ጀሚሩ ክሳብ እቲ ታሕቲ ተራ ሰብ ወእግዚኣብሔር ኣምላኸ ወንጌል መንታን ክበጽሕ እዚ እዩ ድሌትናን ሓረርታናን። ወንጌልካ ፈውሲ የምጽእ፣ ወንጌልካ ሰላም የምጽእ፣ ወንጌልካ በረኸት የምጽእ፣ ወንጌልካ ወእግዚኣብሔር ኣምላኸ ምድሓን የምጽእ፣ ንወእግዚኣብሔር ኣምላኸ ምትሕቑቋፍ የምጽእ። ስለዚ ወንጌል ስለ ዝኾነ ወእግዚኣብሔር ኣምላኸ ፈውሲ ህዝብና፣ ፈውስና፣ ፈውሲ ዓለም ብኢየሱስ ክርስቶስ ስም ነዚ ኩላህና ክንዕጠቕ ርድኣና። በሪሁልና ኢና እሞ ሰብ ዕዳ ኢና። እግዚኣብሔር ኣምላኸ በዚ ኣብ ምድሪ ዘጋጥመና ወኣምላኽ በትን በትን ዘሎ ናይ ጸላኢ ምውጣጥ ብኢየሱስ ክርስቶስ ስም ከይንእሰር ክትድግፈና ጽልይ ኣለኹ። ስለ ቃልካ ተባረኽ፣ ስለ ቃልካ ተባረኽ እግዚኣብሔር ኣቦይ። ኣብኡ ፈውሲ ስለ ዘሎ፣ ኣብኡ ምድሓን ስለ ዘሎ ኣምላኽ ይጽልይ ኣለኹ። እዚ ቃል ሓቂ እዚ ዘይበርሃላ ነፍሲ እንተ ኣላ ኾና ሎም መዓልቲ እዚ ብርሃን እዚ ንዓኣ ክኸውን ይጽልይ ኣለኹ። ስለ ባሪኻ መስግነካ ጥጡቕ ክተብሎ ብኩሉ ነገር ከዓ እግዚኣብሔር ኣምላኽ ክትመልኦ ክትድግፎ ጥዕናን ዕድመን ክትህቦ ይጽልይ ኣለኹ። ቤት ኣቦየ ስለ ዝነበርና ግዜ ነመስግን። ክብሪ ኩሉ ንዓኻ ይኹን። ኣሜን። ሓውና ዘለኣለም ቅድሚት ክመጽእ እዩ። ኣምላኽና ዝተመስገነ ይኹን። ከመይ ጸኒሕኩም? እግዚኣብሔር ይባረኽ። እንታይ ኢና ክንገብር? እታ ግዜ ከምዛ ዝበላ ክንህቦም ኢና ንተስፋ ሓውና። ስለዚ ብዝተኻእለ መጠን ኣብ ግዜና ክንውዳእ ክንፍትን ኢና፣ ግን ከም ገለ ቁሩብ ግዜ እንተ ደኣ ወሲድና ግን ኣቐዲምና ዓብዪ ይቕሬታ ንሓተኩም። ሎማዓንቲ ምዕጋስ ስለ ዘድልየና ከምዚ ዝተባህለ ነገር ክንገብሮ ነገር ስለ ዘሎ ኣምላኽ ይመስገን። መባእን ዕሽርን እንደዋፅኡ ኣሕዋትና ንቕድሚት እንዳወፁ ከለዉ ሓፃር ጸሎት ንገብር። ጎይታ ነመስግነካ ኣለና፣ ንስኻ መመሊስካ እግዚኣብሔር ጎይታ ሰራዊት ኣቦ ትምህረናን ትምዕደናን ስለ ዘለኻ ኣዚና ንባርኸካ። ዋ ኣምላኽና፣ እዚ ዝመሃርካና ድማ እግዚኣብሔር ጎይታ ሰራዊት ኣቦ ነዚ ተረዲእና፣ ነዚ ሓላፍነት እዚ እግዚኣብሔር ጎይታ ተረዲእና ሓላፍነትና ክንዋፃእ፣ ካብቲ ንስኻ ዝሃብካና፣ ካብቲ ንስኻ ዝባረኽካና ንወንጌልካ ዝኸውን ገለ ነገር ክንገብር ድማ ንስኻ መንፈስ ቅዱስካ ኣብ ውሽጥና እግዚኣብሔር ጎይታ ሰራዊት ኣቦ ክተንቅሓና ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ክርስቶስ ስም ኣሜን።